ሰምሃር ክትከላ ብመሬት ብባሕሪ መእተዊ ተሓሪ። ሰላም፣ ከመይ ኣምሲኹም ክቡራት ተዓዘብቲ? ሎሚ ከተማ ባጽዕ ንመበል 33 ዓመት ዝኽሪ ስርሒት ፈንቅል ንምብዓል ኩሉ ዝኾነ ምድላዋታ ኣጻፊፋ ኣላ። ስለ ዝኾነ ድማ ኣገልግሎት ቴሌቪዥን ኤርትራ ማለት ኤሪ ቲቪ ነዚ ዝካየድ ጽምብል ወይ ከዓ ዝኽሪ ብምሉእ ናባኹም ንምቕራብ ካብ ሎሚ ዝጀመረ ዝተፈላለዩ መደባት ናባኹም ከተቕርብ እያ ማለት እዩ። ናይ ሎሚ ዓመት ዝኽሪ ስርሒት ፈንቅል መበል 33 ዓመት ዝበዓል ዘሎ ኮይኑ፣ ቴምኡ ድማ ፈንቅል ጽኑዕ መብጽዓ ኣብ ትሕቲ ዝብል ቴማ እዩ መሪሕ ገይሩ ተበጊሱ ዘሎ ማለት እዩ። ስለዚ ነዚ ካብ ጽባሕ ጀሚሩ ንስታት ሰለስተ መዓልታት ዝቕጽል ዝተፈላለዩ መደባት ናይዚ ዝኽሪ ከመይ ይመስል፣ እንታይ ዝኾነ ምድላዋት ከ ተኻይዱ ኣሎ? ምሳይ ሓደ ጋሻ ኣብ ጎነይ ኣሎ። እዚ ጋሻ ድማ ንዓኹም ንምልላይ ሙሉእ ስሙ ኣቶ ኢሳያስ ተስፋዝጊ ይበሃል። ኣብ ክፍልን ባህልን ስፖርትን ዞባ ሰሜናዊ ቀይሕ ባሕሪ ኣባል ክፍሊ ባህሊ እዩ ማለት እዩ። ስለዚ ንምድላዋቶም እንታይ ይመስል ነዝን ካልእን መብርሂ ክህበና እዩ ማለት እዩ። ኣቶ ኢሳያስ፣ ስለ ግዜኻ ኣዝየ ዘመስግን። ፈለማ ርሑስ በዓል። ኣሜን። ሓቢሩ። ሕራይ፣ እስከ ከመይ ኣሎ ምድላዋት ናይ ሎም ዓመት ዝኽሪ ስርሒት ፈንቅል? እንታይ ምድላዋት እዩ ተኻይዱ ዘሎ? መብርሂ ክትበኒ። ከምቲ ኩላትና ኣብዚ ቅንያት እዚ ብቴሌቪዥን ዝመሓላለፍ ዘሎ፣ ቴማ ስርሒት ፈንቅል፣ ጽምብል ስርሒት ፈንቅል፣ እዋ። ፈንቅል ጽኑዕ መብጽዓ እዩ ዝብል። ነዚ ዘማልእ፣ ነዚ ብግምት ዘእተወ ንጥፈታት ከኣ ኣቐዲሙ ቅድሚ ሓደ ወርሒ ኣቢሉ ዝተፈላለያ ኮሚቴታት ብምዃን ንጥፈታትና ተጀሚሩ ኣሎ ማለት እዩ። ኣብ ዝሓለፈ ወርሒ 18 ኮሚቴታት ቆይመን፣ ዝተፈላለየ ንጥፈታት ከኣ ሰሪዐን። ሎሚ ዓመት ካብቲ ቅድሚ ሕጂ ፍልይ ዘብሎ ዝተፈላለየ ንጥፈት፣ ብፍላይ ከኣ ከተማ ምጽዋዕ ካብቲ ቅድሚ ሕጂ ትስለሞ ዝነበረት ብፍልይ ዝበለ ኣገባብ ተሰሊማ ኣላ። ብብዝሒ ህዝቢ ነጋድያን ወሪዱ ኣሎ። ምስ ኩሉ፣ ምስቲ ጠሊ ክራማት ናይዚ ከባቢ፣ ክራማት ባሕሪ ብምህላዉ፣ ብዝሒ ነጋድያን ሎሚ ዓመት ፈሲሱ ኣሎ ማለት ናብዚ ከባቢ ብዝሒ መጺኡ ኣሎ። ካልእ፣ ቅድሚ ሕጂ ዘይነበረ ኮሚቴታት ብምዃን ዝተፈላለዩ ንጥፈታት ከም ዝኣቱ ተገይሩ ኣሎ። ገለ ካብዚ ኮሚቴታት፣ ቁሸት ህጻናት ቅድሚ ሕጂ ዘይነበረ ኮሚቴ እዩ። ንህጻናት ኣብ ግምት ዘእተወ መደባት ሰሪዑ፣ ንህጻናት ዝጻወትሉ፣ ህጻናት ምርኢት ዘቕርብሉ፣ ዝዘናግዕሉ፣ ንዖም ኣብ ግምት ዘእተወ መደባት ተሰሪዕሎም ኣሎ ማለት እዩ። ብተወሳኺ ጸጋታት ባሕርና ነጋድያን ኩሉ ግዜ ካብ ባጽዕ፣ ገማግም ባጽዕ ሓሊፎም በጺሖሞ ኣይፈልጡን እዮም። እቲ ውሑድ ቁጽሪ ተዘይኮይኑ፣ ንብዝሒ ነጋድያን ኣብ ግምት ዘእተወ ምብጻሕ ናይ ባሕሪ ኣይነበረን ቅድሚ ሕጂ። ኣብዚ ናይ ሎሚ ዓመት ግን፣ ጀላቡ ተዳልየን፣ ነጋድያን ከም ልቦም ደረት ባሕሮም ዝሕምብስሉ፣ ዝርእይሉ፣ ጸጋታቶም ዘንጸባርቕሉን ዝሕጎስሉን ሓደ ንጥፈት ጀሚሩ ኣሎ። ካብ ጽባሕ ዓርቢ ጀሚሩ ንሰለስተ መዓልታት ከኣ ንነጋድያን ክፉት ኣሎ ማለት እዩ። እዚ ምስትምቓር ጸጋታት ባሕሪ ዝብል፣ ጀላቡ ተዳልየን ኣለዋ። ካብ ከባቢ ዳህላክ ሆቴል ክሳብ ደሴት ሸኽ ስዒድ፣ ብኡ ኣቢሉ ከኣ ክሳብ ገርግሱም ናይ ምዝዋር መደባት ተሰሪዑ ኣሎ ማለት እዩ። ኣብዚ ሎሚ ዓመት ተወሳኺ ንጥፈት ቅድሚ ሕጂ ዘይነበረ ኣብ መንጎ ናይ ካልኣይ ደረጃ ቤት ትምህርቲ ተማሃሮ ናይ እምባገደምን ናይ ቤት ትምህርቲ ሰምሃርን ኣብ ባጽዕ ዝርከባ ውድድር ሓፈሻዊ ፍልጠት ተኻይዱ፣ ሽልማት ፈንቅል ብዝብል ከኣኒ ትማሊ ናይ መዛዘሚ ስነ ስርዓት ተኻይዱሉ ኣሎ ማለት እዩ። ስለዚ ቅንያት ጽምብል ስርሒት ፈንቅል ካብ ትማሊ ጀሚሩ ብሰሚናራት ኣሎ፣ ዶኪመንታሪ ፊልም፣ ሽልማት ፈንቅል እዚ ክንጠቕሶ ዝጸናሕና፣ ሎሚ ናይ ዶክተር ተኸስተ ፍቓዱ ኣሃዱ ሕክምና ህዝባዊ ግንባር ኣብ 1977 ክሳብ 78 ክሳብ ምዝላቕ ማለት እዩ ንዝነበረ ኩነታት ዝገልጽ ናይ ሰሚናር መደብ ሎማዓንቲ ነይሩ። እዚ ሰሚናር እዚ ቀጻሊ እዩ። ጽባሕ እውን ክድገም እዩ ኣብ ሰዓታት ናይ ንግሆ፣ ኣብ ሰዓታት ናይ ምሸት እውን ክድገም እዩ። ብተወሳኺ ዶክተር ተኸስተ ፍቓዱ ብጀካ እዚ ናይ 77 78 ኩነታት ናብ 90 ክሳብ 91 ዝነበረ ንጥፈታት ናይ ኣሃዱ ሕክምና ህዝባዊ ግንባር እውን ዝጠቅስ ሰሚናር ተዳልዩ ኣሎ። ኣብ ሰሚናር ከይወጻና፣ ብኣባላት ኮማንዶ ህዝባዊ ግንባር ዝካየድ ዝነበረ ስርሒታት፣ ንጥፈታት ካልእን ዝገልጽ፣ በቶም ኣባላት ዝግለጽ ናይ ሰሚናር መደብ እውን ኣሎ ማለት እዩ። ስለዚ ሎማዓንቲ ብሰሚናር ጀሚሩ ኣሎ። ትማሊ፣ ከምዚ ክንገልጾ ዝጸናሕና ብሽልማት ፈንቅል ጀሚሩ ኣሎ። ጽባሕ ዝቕጽል ንጥፈታት ከኣኒ ምኽፋት ናይ ኤግዚቢሽን ኣለና። ቅድሚኡ ግን ከምቲ ካብ ዝተፈላለዩ ሃገራት መጺኦም ዝሳተፍዎ ናይ ፍርቂ ማራቶን ጉያ ውድድር እውን ጽባሕ ክካየድ እዩ ማለት እዩ። ንግሆ ብኡ ክጅምር እዩ። ድሕሪኡ ናይ ኤግዚቢሽን መደባት ኣለና ማለት እዩ። ሎሚ ካብቲ ናይ ቅድሚ ሕጂ እውን ፍልይ ዝበለ ናይ ምርኢት ናይ ኤግዚቢሽን ብዙሓት ትካላት ተሳትፋሉ፣ ነዚ ዝሓለፈ ሓደ ወርሒ ምድላዋተን ክገብራ ዝጸንሓ ኣበርክቶአን ዘፍሰሳሉ ስራሓት እዞም 18 ኮሚቴታት ድኻሞም ዝርእይሉ፣ ነጋድያን ዝፍስህሉ ናይ ኤግዚቢሽን መደባት ከኣ ተዳልዩ ኣሎ። ኣብዚ ናይ ኤግዚቢሽን መደብ ጎስጓስን ሓበሬታን ሚኒስትሪ ምክልኻል፣ ሚኒስትሪ ሃብቲ ባሕሪ፣ ሃገራዊ ኮርፖሬሽን ዓሳ፣ ምምሕዳር ከተማ ምጽዋዕ፣ ፋብሪካ ፕላስቲክ ቱቦ፣ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ፣ ኤሪትሪያን ዳይቪንግ ሰንተር፣ ኣብያተ ትምህርቲ ናይ ካልኣይ ደረጃ ኣብቲ ኣብ ትምህርቶም ዝገብርዎ ንጥፈታት ናይ ትምህርቲ ብግብራዊ ኣገባብ ንህዝቢ ዘላልይሉ ናይ ኬሚስትሪ፣ ባዮሎጂ፣ ፊዚክስ ግብራዊ ትምህርቲ ምስ ህዝቢ፣ ምስ ህጻናት ዝላለይሉ ከኣኒ ካልእ ኣሎ ማለት እዩ። ብተወሳኺ ደንበ ቁሸት ህጻናት እውን ጽባሕ ዝጅምር መደብ እዩ። ህጻናት ከም ልቦም ቅንያት ፈንቅል ከም ልክዕ ከምቶም ዓበይቲ ቅንያት ፈንቅል ቅነ ምውርራስ ታሪኽ እዩ። ከምኡ ካብ ኮነ ከኣ ዓበይቲ ታሪኾም ዘውርስሉ፣ ኣብቲ ኣብ ስርሒት ፈንቅል ዝወዓሉ፣ ኣብ ሰውራ ዝነበሩ ብምልኦም ከኣ ተዘክሮታቶም ዘሐድስሉ፣ መንእሰይን እቶም ህጻናትን ከኣ ካብቶም ዓበይትን ካብቶም ሰብ ውዕሎን ዝወርስሉ ግዜ እዩ። ስለዚ ደንበ ህጻናት ከኣ ሓደ ካብቲ ናይ ምውርራስ ንጥፈት ዝካየደሉ እዩ። ካልእ ካርኒቫላት ኣሎ። ኣብ ዝቐጽል መደባት ከኣ እቲ ወግዓዊ ጽምብል ናይ ስርሒት ፈንቅልን ዝተፈላለየ ባህላዊ ንጥፈታት ናይ ምሸትን ኣሎ ማለት እዩ። ነዚ ዘጠቓልል ዓበይቲ መደባት ሰሪዑ ኣሎ። ከምዚ ንሪኦ ዘለና ከተማ ምጽዋዕ ደይ ከም ቅድሚ ሕጂ ብኣዝዩ ፍሉይ ኣገባብ ደሚቓ ኣላ። ፍሱህ ሃዋህው ከኣ ኣሎ ማለት እዩ። ሕራይ፣ ብዘይካ እዚ እውን፣ ብዘይካ እዚ ጽባሕ ዝካየድ ናይ ጉያ ውድድር፣ ካልእ ስፖርታዊ ንጥፈታት እውን ኣብዚ ከተማ ዝተዳለወ ኣሎ እሞ፣ ብዛዕባኡ ከኣ መግለጺ ክትህበና፣ ከመይ? እወ፣ ካልእ እውን፣ እወ፣ ከይጠቐስናዮ ክንሓልፍ ዘይብልና ውድድር ማስ ስፖርት ብጎስጓስን ሓበሬታን ሚኒስትሪ ምክልኻል፣ ዝተፈላለዩ ናይ ቅድድም ብሽክለታ፣ ቢች ቮሊቦል፣ ካልእን ስፖርታዊ ንጥፈታት ይካየዱ ኣለዉ። ኣብ በቦትኡ ከከም ግዜኡ ከኣኒ ብፍላይ በተን ኮሚቴታት ብሰፊሑ ክግለጽ ስለ ዝኾነ መዓልታዊ ክንገር እዩ። ብማይክሮፎን ሓበሬታ ወሃብ ኣሎ። ኣብ ዝተፈላለዩ ቦታታት መደባት ናይ ስርሒት ፈንቅል ተጠቂዑ ኣሎ። ዳርጋ ኩሉ ህዝቢ ፈሊጥዎስ ይሳተፎ ኣሎ ማለት እዩ። ሕራይ፣ ኣብ መወዳእታ ኣቶ ኢሳያስ ናብ ነጋድያን ተመሓላልፎ መልእኽቲ እንታይ እዩ? ከተማ ምጽዋዕ ስርሒት ፈንቅል ዝተፈጸመላ ንብል ኣለና። ኣቐዲሙ ኸኣ ተርኢናዮ መግዛእታውያን ሓይልታት ብምሉአን ብገማግም ባሕሪ እየን መጺአን። ኩለን ከኣ ኣሰራተ ናተን ኣብ ገማግም ባሕሪ ኣትሪፈን እየን ሓሊፈን። ዋላ እቲ ዝደሓረ እውን ብምሉአን መግዛእታውያን ሓይልታትሲ ዕላመአን ባሕርን መሬትን ኤርትራ እዩ። ከምኡ ክሳብ ዝኾነ ኣብቲ ገማግም ባሕሪ ናይ ኤርትራ፣ ኣብታ the City of Islands፣ ከተማ ብደሴታት ዝቖመት ከተማ፣ ሉል ቀይሕ ባሕሪ ትበሃል ወደባዊት ከተማና ኮና ክንጽንብሎ ከለና፣ ምስ ጥሉል ክራማት ባሕሪ፣ ምስ ብዝሒ ነጋድያን፣ ፍሉይ ሽልማትን ፍስሃ ዘለዎ መንፈስን እዩ እሞ፣ ዝገበርናዮ ምድላዋት ሰብ ንኽዓግበሉ ኩሉ ኮሚቴታት ክደክም ጸኒሑ። ኮሚቴ፣ እቲ ህዝቢ ከኣ ዓጊቡ ክኸውን ተስፋ ንገብር። ካልእ፣ ብምሉኡ ህዝቢ ኤርትራ ከኣኒ እንቋዕ ናብዚ ኣብጽሓና ዮሃና ይብል በዚ ኣጋጣሚ እዚ ማለት እዩ። ራይት። ኣዝየ ዘመስግን፣ የቐንየለይ፣ ክብረት ይሃበለይ። ክቡራት ተዓዘብቲ፣ ብምኽንያት ዝኽሪ ስርሒት ፈንቅል መበል 33 ዓመት ተኻይዱ ንዘሎ ምድላዋት ዝምልከት ምስ ኣቶ ኢሳያስ ተስፋዝጊ ክንገብሮ ዝጸናሕና ዝርርብ ኣብዚ ይፍጸም። እዚ ዝካየድ ዘሎ ጽምብል ከምቲ ኣቐዲሙ ክገልጾ ዝጸንሐ፣ ገሊኡ ቅድሚ ገለ መዓልታት ዝፈለመ ኣሎ፣ ማለት ቅድሚ ክልተ ሰለስተ መዓልቲ። እቲ ወግዓዊ ዝኾነ ምፍላም ናይዚ ዝኽሪ ግን ካብ ጽባሕ ጀሚሩ ነስታት ሰለስተ መዓልታት ክቕጽል እዩ። ስለ ምክትታልኩም ኣዚና ኢና ነመስግን። ፈንቅል ጽኑዕ መብጽዓ። ሰላም። እቲ ርስም ጓይላ ንሰምሃር ክትከላ፣ ብመሬት ብባሕሪ መእተዊ ትሓሪ፣ ጭብጥ ንጥዋለት ድቕድቕ ርእሲ ምድሪ ዓገት ዘይብልካ ንኹሉ ተኣሊ ፈንቅል ኢሎምኻ ፈንቅል ኣባ ዳህሪ።